80 عدل مليون أكيمنا لنا يوحنس أبرها سنة باباوي يرفع تشوي هيدو مليون جزء أنت دقفوان حواحد حقوسيه حواحد أي طبعا تقول ميكاتلون مرجع يكايد بقول لك كلم زملت برهانة قالتو شلم يزبان بسم حصات التأكل على 5 مليون غرشي لاوي أكل لاوي بزح سبل حتى تنيريو زي ما هنيات من جواردما تقال لاي ميجر تريف أو جزء بلايف لا سبسبل نرحونا حد صحف على فيسبوك جزء لطيفني 80 عدل مليون أكيمنا لنا دحر بزح دغام دحر بزح سعري لو ما عتي زلنالو بزوم جغان حواتي أو كتما مغلي 80 كبرات فتوات تخاتلتي شدن رياكتس وان كمك انكم انا اغزيابير مسغن سلام يقني زلخو نسعبتي هايمانوت كريستنا زخونكم نمبل 2018 20 مئتي 2018 عامه ملت زغبر زلو ناي غويتانا مدحنا يسوع كريستوس ناي لدت بعل انكم بسلام ابصحكم ابصحنا قبل يدلي نخالقتكم امنت هايمانوت خالي امنت زخونكم كا انكم عب سلام نابس channel دمري لكم مصاخوم يبلكم حدشت نزخونكم سبسكرايب نبارات نزخونكم دما هناص ايريتو نصحفو يزمحصن بمنتايد حزبنا رؤسو دنينو سنكولا زيغدفو اركانات تقاليسهم زاتو زيغدفو حزبي كدهال رؤسو خيلعل كي حتى زيغبر وقف علن ميرون لحتيت سماين مدرنا لاقي بخوحل دهول لبام زربان دقاير حزب خدناغر زلنا يفحلنا علم من اسياتنا من بارج أنيقوم كنت عاسينا دهول فرحات رب دي يبلو يلاتو مريم نور حسين حفتي مالتي مريم زبال شوم كا لما عنت بتعمل وصان زغونه شبي بايزوي ميري كريسماس كاب زبال قدي حدا مريم يا لما عنت زلا مالتي نيسوع كريستوس اديو anyways كوراتن فتواتن بتعاميو داس يلني نابزي channel سلتمص كل غزي ريتوتاتكم سلتصحفوا بتعامي يقني لي ازبلكم لباوي سلامتاين فقرين كأبهم زي ملقع خجل صلكم إدلي كم زترين زلهم لو ما عندي وكب بلا مسألة لهم مالتيو بعلدت مخنيات بمقباريو كم زي عينة موعة وعي خسرحة تخولوا ندحر الأسبات عليكم كينكم واستفعل علي علم هياباتكم من مهرتاتكم من نبايت الأخو زن أنا خاش هنا عندنا والخفالة لكم يغلي بايز بين أقرب من قدي مالتي أبتعد ناسي براند ديل يلا براند امباسادر يلا سبونسرشيب يلا كوچالو ننتاي معتي انت تقرينيا مسرح ده نغر وانت حزب لا غادو anyways نايلو ما انت مدب نزي يزمسلو موت نايلو ما انت مدب زلو خا وشت انديكم اتيكم كتريو كتسكح انديكم بسرعه انسي اي طلماني نحوحات وحات نعخن تطلي مكي يمانا ايدي تطلمني زعينته زروا سبات بزحات اللوم كنسمعينا تايز تلم زغبا تاكي يختلم زي يغبا انت انت خويني حدا بارتز تلم زي يتلم زبلو وقعتات الله وبزحات سبات زحاتكم حتى دما لما عنت زملسلي لما عنتس زملسلي يس ابتنا لما عنت زي تملس حتى كلكم اي كلنيو امو بزحات زرباتات زلو نابتم زرباتات بزي زخون يخون نابتا فليتن وقبتن زخونت انترناشونال انترو نسجرنا لكم ويلكم اند ويل دان اذا كله اخل تريو زلكم كبراتن فتواتن احوات اذا تريو زلكم مالتيو كبابي 81 مليون بزتواص ناي رداتا حجز زتاكبه ገንዘብዩ ኣብዚ ጉዳይ እዚ ብዙሓት ኣከራክርቲ ዝኾኑ ቶፒካት እዮም መጽዮምን ተላዒሎምን ዘለው ዝገርመኩም ርዳእታ ኣብ ምትእኽኻብ ከምዚ ዓይነት ስራሕ ዝሰርሑ መናእሰይ ኣለው ካብዚ ፍልይ ዝበለ ሕማቅ ስራሕ እንዳሰርሑ ዝርከቡ መናእሰይ እውን ኣለው ኣብቲ ናይ ሎም ማዓንቲ ጉዳይ ክንድህስሶ ኢና ማለት እዩ ክንረኽቦ ኢና ሰምዕዎ ሓደ ሚልዮን ከምዛ ከብና ነጊራኩም ፀኒሕ 7,000 كونتال 10,000 400 ببر كسرع غلقا 7 مليون 800 نزبنا يطقم لنا بس افريكا فرج وعلى سيره از زمسل نزبنا يطقم لنا عزيزنا لنا استرفه ገንዘብ كع 8 مليون 800 ازغا انتي كم الغورو اقرا معدي كرم لطكم هنا حراي ابز ጉዳይ ዚ ካብ ዘራኽዎ ሓደ ፍጹም ስሕተት ሓደ ፋብሪካ ሓሩጭ ኣይከሉኒ ብዙሓት ፋብሪካ ሓሩጫት እዮም ዘለው 7 مليون عدقيتيو كاب حدا فابريك حروج خون كي كون طرح
ማለት እዚ ንባዕሉ ሓገዝ እዩ ሓገዝ ካብ ዝሕግዙ እዩ ዝግዛእ ንባዕላቶም ቶም ፋብሪካ ሕሩጭ ክሕግዝዎ ዝግባእ ዋጋ ምቕናስ ገይሮም ዋላ እኳ ዝሸጡ እንትኾኑ ናብ ሓገዝ ዝመፅእ እኽሊ ግን ነተብ ዓድና ዘሎ ማለት ማዕርነት ዝበሃል ባይዘ ወይ ማዕርነት ማለት እንታይ ማለት መሲልኩም equity of justice ማለት እዩ በተኻሊእ ከዓ distribution of justice of distribution ማለት እዩ በኻሊእ ይበሃል ነቲ ተመቃቀሎ ዘለኻ ነገርሲ ብፍትሒ ተመቃቀል ከለኻ ማለት እዩ ፍትሓውነት ክረአየሉ ክእል ኣለዎ ርዳእታ እዩ of course ርዳእታ እዩ ሓደ ፋብሪካ ሕሩጭ 70 ሚልዮን ዕድጊት እንድሕር ገይሩ እዚ ፋብሪካ ሕሩጭ ተተኺሉ ኣሎ ማለት እዩ ተቃየሞ ይኮንኩን ክረድእ ክሕግዝ ኣለዎ ሓደ ንባዕሉ ካልኣይ ሳልሳይ ከዓ ተመቃቂሎም 20 ሚልዮን እንተገደደ ወይ 10 ሚልዮን እኮ ተመቃቂሎም ከቅርቡ ክኽእሉ ኣለዎ እዚ ክሕሰበሉ ዝግባእ ጉዳይ እዩ መጠንቀቕታ ዝኣክል እዩ ማለት እዩ ኣነ ከም ሓደ ክሪኦ እንተለኹ ንህዝቡ ዘይሕግዝ ዝኾነ ይኹን ፋብሪካ ክሳብ ክንዲ ዝኣክል ክዕደጉ የብሉን ባህላዊ ብስርጉን ማለት እዩ እንተተዓዲጉ ድማ ካብኡ ክዕደግ ዘሎ ኦፍ ኮርስ ካብ መንዳ ክዕደግ ኮይኑ ፋብሪካ እንዲዩ ኣነ ሽሙ ሕጂ ብራንዶ ይፈልጦኒ ካብ ቀንዕና ምዃኑ ካብዚ ክነግረኩም ደሊ ግን ክኸውን ዘለዎ ካብ ብዙሓት ኣካላት ክዕደግ ክኽእል ኣለዎ ዕድጊት ኣብ ዝፍፀመሉ እዋን ምስ ሓደ ውዕል ክትፈራረሙ ኣይግባእን እዩ ምስ ብዙሓት ይኸውን ዘለዎ 70 ሚልዮን ካብ ሓደ ከይትገብርዎ ምእንታን ዝብል እዩ እንተ ነቲ ሰናይ ሓገዝኩም እንተ ነቲ ተወፃእ ኮይንኩም ትገብርዎ ዘለኹም ሰናይ ተግባር ኣንቱም ትእክቡ ዘለኹም ንስኻትኩም መናእሰይ ብፍላይ በዓል ብሬዚ ራስ ልኡል ሓውን ኣለዎ ምሳኻትኩም በዓል ኣቤል ዘለኹም ከዓ ማለት እዩ ፈጣሪ መልኡ ይሃብኩም እቶም ካብኣ ተቃራኒት ዝሰርሑ ዘለዎ መናእሰይ ከዓ ክነግረኩም ከሪአኩም መድህን ገብረ ስላሴ እያ ፅሒፋቶ ተፃሓፈ ካብ ተፃሓፈ እዩ ኣትሙሉ ሃይለ ስላሴ እዩ ብጣዕሚ እዩ ዝሕዝን ኣብ ሕፃፅ 20,000 ንክልተ ሰብ ዝወሃባ ነይረናኒ ናይ ሰብ መልእኽቲ እየን ኣነ ኣብ ዘይሰርሐይ ከይኣቲለ ንመተሓባበሪ ክልተ ዝገደዳ ሰባት ኣምፃለ ይብል ኣለኹስ እቲ ሓንቲ ናይ ባዕሉ በዓልቲ ገዛ ገይሩ ኣምፃለይን እቲ ሓንቲ ድማ ምስኡ ጠርናፊት ኣነ ድማ ነታ ጠርናፊት ይፈልጣ ስለ ዝነበርኩ ዘዝመፀ ይዕምርርዎ ኣለዉ ሃፍቲሞም ሓንቲ ግዜ ዘይረኸብና ግን ንሳቐለና እዮም ዝብልዎ ዘለዉ ኢለ ኣይግባኣክን ኢለ መሊሰ ካልአይቲ ተኪኤ ሂበ ከይደ እናሃብኩ ከለኹ ኮፍ ኢሎም ዝሪኡ ዝነበሩ ግን ሽረ ምስ ተመለስኩ ደው ኢሎም እቲ ሓንቲ እውን እኮ ናይቲ ጠርናፊት ሰበይቲ እያ ኢሎምኒ ብጣዕሚ እዩ ዝሕዝን ዘዝመፅ ሓገዝ ኣብቶም ፅጉማት ከይበፅሐ ብተዘዋዋሪ እናገበሩ ኣብ በዓልቶም ዘትርፍዎ ጨካናት መተሓባበርቲ ንርኢ ኣለና በጃኹም ክንዲ ድላዩ ግዜ ይውሰድ እትልግሱ ዘለኹም ኣካላት ባዕልኹም መልምሉ ባዕልኹም ሃቡ ይብሉ ኣለዉ ማለት እዩ ኦፍ ኮርስ ዝልግሱ ዘለዎ ኣካላት ባዕሎም መልሚሎም ባዕሎም ክህቡ ትክክል እዩ ብቐረባ ዝረኽብዎም ድሕር ዳኣ ኮይኖም ሳልሳይ ወገን ሰርድ ፓርቲ ኣየድልን ስማዕ ልማዕ ዝበለ ሓገዝ እንትመፅ እንተሎ ከምታ ናተይ ዝበለት ስርሒትን ስማዕ ልማዕ ብዝብል ናብ መን ኣካውንት ከም ዝወፃ ደሚርካ ምርኣይ ከዓ ግቡእን ግዴታን እዩ ናይዚ ሓለፈ ናይ ሕፃፅ 70,000 ማለት እዩ ደሚረ ተዛሪበ ኣለኹ ሕጂ እውን ብተመሳሳሊ ናይ ዝሓለፈ ናይ ዳባት ይቕረታ ናይ ሕፃፅ እውን ብተመሳሳሊ 74 ገይረ ልኢ ከለኹ ካልኦት እውን ዘሎ ሓገዛት ከምኡ ተደሚሮም ድምሮም ማለት እዩ ናበይ ከም ዝኣተዉ መን ከም ዝወሰዶም ኣብ ኣካውንተይ ክንደይ ገንዘብ ከም ዝወፀ ከም ዝኣተወ ሓራይ ካብዚ ወፃኢ ዘሎ ሓገዝ ሕጂ እውን ተመሳሳሊ ዋላ ኣነ ንኹን ዋላ ካሊእ ይኹን ሲ ቶም ሰርድ ፓርቲ ዝመርፁ ዘሎ ወገናት ብኣካል ቀጥታ ክሕግዙ ዘይከኣሉ ስለ ዝኾነ እዩ ኣብ ርሑቕ ከባቢ ስለ ዝርከቡ እዩ ደም ሓው ሰብ እንተጠምዩ እኮ ክሕገዝ ንብር እዩ ካብቶም ዝሕገዙ ሓደ እየ ክትብል ግቡእኻ እዩ ማለት እዩ እንተለካ ኩሉ ሙሉእ እንተለብ ገዛኻ ንስኻ ካብቶም ዝሕገዙ ትገብር ዘለኻ ሰብ ግን ኣምላኽ ናይቶም ዝሕገዙ ፀገም ኣልዒሉ ናባኻ ይደርቦ ተበልኩ ምግናን ኣይከውንን እዚ ኣይተራገሙ መርገም ሕማቕ ይበሃል እዩ ግን ካብ ሰብ ካብ ከብዲ ሰብ ካብ ጥሙይ ምውሳድ ዓርሱ ዝኸኣለ ብድዕን ግፍዕን ዓዘራን እሞ ነውሪ እንተዘይንሰርሕ አንተ እንታይ ኢና ንኸውን ዘለና አንታ ነውሩ እንደንፍለጥ ናይ ሓቂ ነውሩ እንደንፍለጥ ካልእ እኮ ይትረፈና ነውሩ ንፍለጥ ነውሪ እዩ መርገም እዩ እዚ ከምዚ ዓይነት ጉዳያት እዚ መርገም እዩ ናይ ሰብ ምብላዕ ዋጋ የብሉን ካልኣይ ከዓ ክትሕገዝ እንተደሊኻ ኣብ ሚድያ ትነጥፉ ዘለኹም ሰባት ኣነ ከምዚ ዝሕግዝ ዘለኹ ይሕግዝ ዘለኹ ይሰርሕ ኣለኹ ሓደ መዓልቲ ድማ ንዓይ ናብራ እውን ይመርሕ ስለ ዘለኹ በሉ እዚ እኮ ቅንዕና ኣምላኽ ዝፈትዎ ስራሕ እዩ ማለት ዝሕግዘኩም ክሕግዘኩም ዘይሕግዘኩም ከዓ ይሕግዘኩም ናይ ግባእኩምን ማለት እዩ ዘይግባእኩም እንተኮይኑ ይሕግዘኩም ነቲ ዝግብኦ እዩ ዝሕገዝ ዘሎ
ريخم حجي طرنافي حجون بتماساسالخم እዩ ሓደ ሰብ ከይዱ ንቤተሰቡ ዝዕድል ንሕር ኮይኑስ እንታይ ኢና ክንገብር ዘለና እስኪ ከም ህዝቢ ብሱር ናይ መሓቅ ሕሰቡ ወስኪ ከመይ ዝኣመሰለ ሽግር ይወሪድና ዘሎ ብእውነት እንታይ ዓይነት ናይ ሌብነት ግዜ ኢና በፂሕና በዓልቲ ቤተይስ ብሱር ክሕፍረካ ኮይ ዝግባእ ቤተሰብካስ ናፍቲ ትሕግዞ እኳ ዋላ እኳ ዝግብኦ ተዝኾን ናይ መሓቅ ማለት እዩ ቤተሰበይ ዋላ እኳ ዝግብኦ እዩ ዋላ እኳ ዝግብኦ ሓፍቲ ዝግባእ ሓፍቲ እኳ ተትሉስ ናብቲ ሓገዝ እኳ ንኸይተኣቱስ ክትስከፍ እዩ ዘለካ ንምንታይ ንሕርዳ ኢልኩም ቤተሰብካ ንባዕሉ ኣብ ጥቓ ሓገዝ ምእንታን ከይቀርብ ከምዚ ኣገይሩ ከይባሃል ንሰባት ሓጢኣት ከይተእትዎም ምእንታን ብሱር ክኸውን ዘይነበሮ ጉዳይ ኮ እዩ ነውሪ እዩ ብፍጹም ከመይ ዝበለ ዕሙት ዓይኒ እዩ ከምዚ ዓይነት ናይ I don't know ብጣዕሚ ስምዒታዊ ዝገብር ጉዳይ ስለ ዝኾነ እዩ ባይዘይ ሰበይቲ ኻሲ ሕዝቅያስ ናብ ሓገዝ ይምጻእ ብሱሩ ተሓሰብኩም መኸ ብሱሩ ዋላ ሰራቃይ እንትኾኑ እንኮዚ ዓሻን ሰራቅን እኮ ዋላ ሰራቅ ዋላ ሌባ ተዝኾነ ይብልኩም ዘሎ ከምዚ ዝበለ ተግባር ኣነ ብጣዕሚ ጥብቀ ዝወግዞ ነቲ ሕግዝ ዘሎ ንድሓር ክምለስ እዩ ዝገብሮ ነቲ ህዝብና ከኣደዳ ጥሜት እዩ ዝገብሮ መንግስቲ ስለዚ ሓገዘ ስለዚ ሓወ ተጸገም ደይኮነ እዚ ህዝብ እዚ ሞይቱ ጦሚዩ ዝበሃል ዘሎ መንግስቲ በመንግስቱ ዝተዋፀ ገንዘብ ክኸድ የብሉን ኢሉ ሓድሽ ሕግ ኣውፅኡ ማእኸላይ መንግስቲ ሕወሓት ነዞም ጥሜያት እዚኣቶም ብካሜራ ቀሪጹ ምእንታን ንዓለም ከየርኢ ክንዲ ገለ ዝኾን ካሜራ ቀሪጹ ክቅረጽ ከሎ ሓንቲ ግዜ ክጉብንዮም ከሎ ካብቶም ቲክቶከራት ድሒሩ ንዓለም ጠሚዮም ምህላዎም ዘይፈልጥ ኣመሓዳሩ ወረዳ ሸይሙሎም ኣብኡ ንመራሒ ዞባ ገይሩሎም ኣደዳ ጥሜት ኮይኖም እዚ ካብቲ ንሶም ዝገብርዎ ዘለዉ ፈሊኻ ዘይርአ ሓገዝቲ ኢና ትብሉ ዘለኹም ሓገዝ ይትረፍ ብትክክል ንድሕርኩም ኮይኑ ማለት እዩ ምክንያቱ ኣነ ጁባይ ከዓብተሉ ሓገዝ ክእክብ የብለይን ሰሪሓ ትበልዕ ትከለለካ ትጎይ ጉልበት እንተለካ ኮይኑ ጥዕና ዓይነበርክ ዘለዎ ሰብ ሰሪሕ ይኽበልዕ ዘሎ እንታይ ዓይነት ስራሕ ይሰርሕ ዘሎ ትርእየና ኣለኻ ማለት እዩ ይደክም ዘሎ ይለፍዕ ዘሎ ይዛረብ ዘሎ from nothing ይኾነ ክሳብ አንጀተይ ዝሰሓብሲ ይዛረብ ዘሎ ከምኡ ከዓ ሰሪሓ ትበልዕ ትከለለካ መንእሰይ ኢኻ ንስኻ እንታይ ዓይነት ስራሕ ኣሎ ትበሃል ተኮይኑ እንታይ ዓይነት ሰርሕ ዘሎ ትሰርሕ ክመረካ ይኽእል እዩ ከምዚ ዓይነት ተግባር ትገብሩ ዘለኹም ኢድኩም ሰሓቡ ብርኩም ሰሓቡ ከምዚ ዓይነት ተግባር ከይትገብሩ ክንምሕፀነኩም ንደሊ ሕጂ እውን መሊሰ 3 ግዜ 4 ግዜ እዛረበሉ ዘለኹ ባይዘወይ ብጣዕሚ ዝሕዝን ጉዳይ ስለ ዝኾነ ማለት እዩ መድን ገብረስላሴ ድማ ነዞም ከምዚ ትፈልጥዮም ዘለኹ ሰባት ነቲ ሰብ እዚ እዚስ ፎቶ ይኽልጠፍ ነይርዎ ፅሑፍ ኣይኮነን እዚ ሰብ እዚ ከምዚ ገይሩ ክበሃል ኣለዎ እንታይ ኢኹም ንስኻትኩም ተምፅልና ዘለኹም ከምዚ ዓይነት ናቕፋ ፕሬስ ኣገዳሲ ሓበሬታ ማዕኸናት ዜና ሃገርና ኣብ ህሉ ዓለማውን ዞባውን ምዕባለታት ከምኡውን ዘቤታዊ ጉዳያት ዘተኮረ ቃለ ምሕትት ምስ ክቡር ፕሬዚዳንት ኢሳያስ ኣፈወርቂ ኣብ ቀረባ መዓልታት ክካይዳ ምዃነ ንሕብር ዝብል ብሚኒስትሪ ዜና ዝተጻሕፈ ፖስት ገይረሉ ቅድሚ 36 ደቂቕ ዌል ክቡር ፕሬዚደንት እንኳዕ ንበዓል ልደት ብሰላም ኣብፅሓካ ኢሉካ በልዎ ትገብሮ ዘለኻ ተግባር እቲ ሕማቕ ወያ ገዲፍካ ጠጥዑ ያ ስራሕ እንድሕር ደኣ ኣምላኽ እውን ፎቶካ ኮይኑ ሰውን ክፎቶካ ኮይኑ ነቶም ተኣሰሩ ፍትሓዮም ነቶም መናእሰይ እውን ኣይተጨንቆም መንፈሶም ኢልካ ሽደን ሪኣክትስ ኢልኩም ንገሩ ኣብቲ ኢንተርቪው ከም ኢልካ ሓተት መን ኢኻ መን ጴጥሮስ ሰሎም እንዲ መን ኢኻ ሓተለ ዘንከ ከም ክልተ ጋዜጠኛታት ኣለዉ መከረኛታት ንሰብዮም ክሓተው ፍልጥ እዩ ካልእ ይሓተን ድቃስ ዘይመፆም ኣነ ብጣዕሚ የትዕግስቲ ዘለዎም ሰባት ኣንጥፍ ደሓተይ እንታይ ኣስከዚያ ደቂ ዓበይቲ ብዙሓት ኮ ተረዲኣትኩም ትኾነ እዚኣ ግን ኣጀንዳ እያ ባዶ ሰለስተ እያ ምክንያቱ ብዛዕባ ኣብ ውሽጢ ሃገር ኣብ ውሽጢ ኤርትራ ዝተገበረ ነገር ብዛዕባ ያፌት የማነ ብዙሓት ቴንሽን ስለዝረኸበ ብዙሓት ኤርትራውያን ኣጀንዳ ንምቕያር ኣጀንዳ ድህቡና ደለዉ እዩ እንድሕር መንግስቲ ኤርትራ እንድሕር ፅምዶ ይገብርሃልዩ ምስ ሕወሓት ያ ንትግራይ ተመሓድራ ደላ ልክዕ ከምቲ ኣብ ኤርትራ እሱራት ዝፍትሑ ደለዉ ብዲፕሎማሲ ነቲ ፅምዶ ድበሃል ፅምዶ ይገብሩ እንተሃልዮም እዚኦም ክልተ መንግስታት ጭውያ ናይ ኤርትራውያን ኣብ ትግራይ ይግበር እንተሃልዩ ንዚ ከመሓድሮ ዝኽእል እቲ ኣብ ትግራይ ዲፕሎማሲ ፈጢሩ ደሎ ስርዓት ናይ ኤርትራ ንሱ እዩ ከመሓድሮ ድኽእል እሱ እዩ ዓገብ ክብሎም ድኽእል ንሕወሓት ይኹን ሻዕብያ ብዙሓት ሰባት ሓራይ እዚ ዝተሃንደሰ ኮኔልካ ዝተገብረ ጉዳይ እዩ ፍጻመ እዩ ምክንያቱ ኣጀንዳ ንምቕያር ወይ ከዓ ትንዛረቦ ቶፒክ ብዛዕባ ካሊእ ሰብ ክኸውን ንያፍየት ድምፂ ንኸይንኸውን ነቶም ተኣሲሮም ዘለውን ድምፂ ንኸይንኸውን ዝገብር እዩ ዝብል እዩ መብዛሕትኡ ሰብ ካብቲ ዝረኣኽቦ ትማሊ ሓደ ርእቶ ፀሓፈለይ
يقرمك يزبل يقرمك أيو حواتو نتي بتقي تهاري مستقتله يافت أب قدمي هزبي موخا أب عدم تيوم قتلوه عدنا ونسلا زلو إلهم صحف لإلو تغابي زي حقاو عدنا يقبرون يخون يرخي يكون عدنا ونسلا زلو نتنق قليو بلو عدنا يهالو ورق يهالو بزي يقدس ورق ون انتليو زيغا نخطقم اللي تسرحيو منقست نخطقم اللي يكونا جن حقاوي مسرح بزلو ملكعو خطقم اللو زيغا مالت سويلو ناخد عد خفرسه يكونا تخكليو ازيون انت خونا بزحات سبات كاب صحف لي كابتو مواتي حواتوسي ابز يلو درتهم نفيع منقست ندقف يوم زغدي لهم اوف كورس كدقف يخونو عشا صبق الله عشا كفي ولو زبهال ابز يتمسلك عشا كفي ولو مالت ولدنا عشا يحسبن عشا اتنا يصبح قداي حجون انا امنا اسيف فلا لا يبلين اذا حوي يساق زر اخو منسي بروباغندا اي وزته يغلغليله ወይ ከዓ ከምዚ አጀንዳ ንምቅያስ ይገለጽ በሃል ነገር የለን ከምኡ መስል ይኽእል ኦፍ ኮርስ ክትግምት ትኽእል ከም ሓደ ገማታይ ኣነ ግን ዝብል እዚ ጣጥኡ ዝኸበደ ወላ አጀንዳ እንተኮይኑ እንትነት ዝሪኦ እንትሰምዖን ዘሎ ገበን ዘለማምድ ሩኹስ ስራሕ ናይ ሩኹስ መንፈስ ውጽኢት ስለ ዝኾነ ዘረባዚ ክቃወሙን አንጻሩን ጠጠው ክብል ወሲነ ስለ ዝኾን ከምዚ ዓይነት ጉዳይ ከዓ አንጻር ናይ ከምዚ ዓይነት ጉዳይ ምዝራበይ ሕጅውን አጀንዳ ቀይሰ ይባልን ድምፂ ናይ ያፌት ንምዃን ድማ ትማሊ ኣብ ዝግብኦ ሰዓት ኮይነ ክንዳይ ዝኸውን ሓወይ እዩ መንእሰ እዩ ከም ዝኸማ እዩ ግዜ ይጽበ ካባይ ኮይን እስንዲ ብደንብ ግን ግዜ ይጽበ ከም ምንኣስ ሓወይ ሓደ እዩ ማለት እዩ ምንኣስ ሓወይ ከምዚ ዓይነት ግፍዕ እንተወሪድዎ ኣነ ቁጣዕ ጥራሕ ዘይኮነስ ይባሳጭ ጥራሕ ዘይኮነስ ሃልዋት ናብራኽ መረን ይኽእል እዩ ፍትሕሲ ኢነ ኢለ ተጓኒ ኢለ ሓሳበይ ገቲኤ ብኽያት ወሪሩ ንስዒሩ ንኽነብር እኽእል ኣይፍለጥን ብዙሕ ነገር እውን ገብር ይኽእል እዩ ዓዲ ዝዕኑ ስራሕውን ክሰርሕ ይኽእል እዩ ንምንታይ ካሓወይ ዝበልፀን ኣካል ስለዚ የለ ወል ሓዎም ድሕር በሊፅዎም ንሓዎም ተዘቕድሙ ሓዎም ተዘይበሊፅዎም ግን ኣነ ልዕሊ ሓዎም ስለዘይኮንኩ ወይ ከዓ ኣነ ልዕሊኦም ንዕኡ ስለዘይቀርቦ ኣብ ክንዲ ክንድኦም ሓላፍነት ክወስድ ኣይክእልን ዝበሉኒ ሰባት የዛረብ ዘለኹ ማለት እዩ እሺ ጠውያ ዘላ ዮሃንስ አብርሃ ስነ ጥበባዊ ለሃያ ፊኢለ በቀዳማይ ሓናፍትና ኢሎም ማዓንቲ መደብ ምናልባት በይኑ ገብረሉ የኤርትራ ተጨው ይሄዱ ምክንያቱ ጥርጥራት ሰባት ተታሒዞም ተኣሚኖም ኣሎ ማለት እዩ ስጋዛላ መሳኻብ ዘብፅሕዎ ናብ ሻዕብያ ከም ዝርከቡ ስለዚ ትግራይ ንዓና ውሕስቲ ይኮነት ኣብ ትግራይ ዘለኹም ኤርትራውያን ዘለኹም ጌዳረት እያ ብፍላይ ፖለቲካ ንጥፈ ዘለኹም ውፁ ንዓኹም ትኾን ዓዲ ይኮነት ምስያ ኣይኮነትን ዓድኹም ሲነት ትግራይ ኣይኮነት እዚኣቶም ምስልጣኖም ጥራይ ዝሕልውላ ዓዲ እያ ስለዚ ንትግራይ ኣይትኮዲልናኩም ካብ ምዝራብ ሓሊፍና እንታይ ክንነግሮም ናብ ሻዕብያ በቃ ናይ ሻዕብያ መሳርሒ እዚኦም ኩርኩር ባሮት ናይ ሻዕብያ ጊላ ናይ ሻዕብያ እዩ ሻዕብያ እንዳቀልዕ እንዳፀፍዐ ባርያ ዝገብራ ውድብ እያ ወላ ሓንቲ ንህዝባ ክጠቅም ትኽእል ውድብ ኣይኮነትን እዚኣ ንህዝቢ ኤርትራ ኣጥፊኣቶ ንህዝቢ ትግራይ ኣጥፊኣቶ ፅንትርሓ ክንደይ ሰብ ትግራዋይ ትሪኦ ኣለኹም ተጨውዩ ኤርትራዊ ንባዕሉ ተጨውዩ ናብ ሻዕብያ ይረክቦ ማለት ካብዚ ዝኸፍቲ ነገራት ኣሎ ትግራይ ማለት ሕጂ ዓዲ ሻዕብያ ሻዕብያ ከም ድሌቶም ዝገብርዋ ዝቕልሱላ ዓዲ እያ ንዓኻ ትኾን ዓዲ ይኮነትን ነጊርናኩም ሽሕ ግዜ ወል ኣልኻትኩም ዋጋ ትኸፍልኩም ባንዳ እየ ዝብሎ መገልገሊ ህዝቢ እንተኮይኑ ከዓ መገልገሊ ህዝቢ እየ ዝብሎ እንተሰኒፉ ይድግፎ ከምታ ንድግፎ ከምዚኣም ሰልክዎ ዋወ ንሕወሓት ደጋፊኣ ምዃንካ ፈልጥ እንዲ ኢሉ ሚልዮን ግዜ እንተደገፍክዋ ንሕወሓት ሕጉስ እየ ሓራይ ባንዳ እየ ዝብሎ መገልገሊ ህዝቢ ተኮይነ ግን መገልገሊ ህዝቢ እየ ዝብሎ እዩ እቲ መገልገሊ ህዝቢ ዝበሃል ከቨር እዩ ንባንዳ ኢኻ ትብሎ ኦፍ ኮርስ ካልእ ሹም የብሉን ባንዳ ማለት ሓዳይ ጠላም ማለት እዩ ባንዳ ብሎ ኣገልጋላይ ሓደ ስርዓት እንድሕር ዳኣ ኮይኑ ምስ ሓደ ስርዓት ዝመውት እንተኮይኑ ከዓ ቅሉት ባርያ ብሎ ምንም ኣፈላላይ ነገር የብሉን ከምኡ ኢልካ ኢኻ ትሰምዮ እምበር መገልገሊ ህዝቡ ብዝብል ከቨር ኣይትሃቡ ንስኻ ኣየናይ ተገልግሎ ህዝቢ ኣለካ እቲ ስርዓት እኮ ተገልግሎ ዘለኻ ትድግፎ እየ ትብሎ ዘለኻ ንህዝቦ የገልግልን ሩል ኦፍ ትራንዚቲቪቲ እዩ ኤ ምስ ቢ ማዕረተ ዘይኮይኑ ቢ ምስ ሲ ማዕረተ ዘይኮይኑ ኤ ምስ ሲ ማዕረ ይኸውን እዚ ሲምፕል ሎጂክ ማቴማቲካል ሎጂክ ማለት እዩ ፕሩፍ ይብለካ ኣሎ ንስኻ ተገልግሎ ዘለኻ ስርዓት ንህዝቦ ኣየገልግልን ስለዚ ንስኻ ንህዝቦ ይኮንካ ተገልግል እንታይ ኢኻ ትገብር ትዕስከር ንሓደ ውዳበ ትሰርሕ እቲ ውዳበ ዘዝበለካ ቃል ቀባሊ ኮይንካ ሚድያ ከፊትካ ትነብር ኦፍ ኮርስ ከምዚ ኸማና ለፊዕኻ ካባዶ ፅዒርካ ስቱድዮ ከፊትካ ገለገለ ዘምፅኻ ኣይኮነን
በቃ ንስኻ ስኡልካ ንሓደ ዝኾነ ትፀርፍ ንፅረፎን ዝበሉኻ ንዝኾነ ቦሎ ንዝተባሃልካ እንዳበልካ እዩ እሞ ከዓ ዋላት ከምኡ ጌርካ ዘምፅኻዮ ውድቡን እኮ ቆንዕና እንተዝህልዎ ዋ እወ ብተዘዋዋሪ ይሰርሕልኩም ለካ ነርና ብተዘዋዋርታ ይሰርሕሎም መሲልካ ጥሜት ህዝቡን ዓፀቦ ህዝቡን ይሽፍን እዚ ይሰርሕ ዘሎ ተረዲእካ ዝሕዝን ማለት እዩ ኣብ ትግራይ ዝግበር ኩሉ ወንጀላትን ገበናትን ብእዝኒ ከምዚ የብሉ ብምስማዕ ይሕልፎ እዚ ንዝገብር ኢኻ ንስኻ ትድግፍ ንስኻ ካብቶም ፅምዶ ዝድግፉ ሓደ ኢኻ እዚ ዝግበር ዘሎ ትስግረዶ ምንታይ ዝፍፀም ዘሎ በይዶም ሰግሩ ቶም ተጻመርቲ ኣካላት ኮፍ ኢሎም ኢንተርቪው ዝገብሩ ዝነበሩ ቦታ እንዲ ብነጆው ገጽ መንዲኦም ዘሎ ብናማና ገጽ ናተና ሰራዊት እዩ ዘሎ ብንየ ናይ መንዲ ዘሎ ናይ መን እዩ ዘሎ ሰራዊት ሻዕብያ እዩ ዘሎ በዚ ማእኸል እዚ ዝሓለፉ ኣብዚ ማእኸል እዚ ዝራኸቡ ዘለዉ ሰባት ደይኮኑን እዮም ነዚ ሓውና ሒዞም ዘሳቂዎ ፀንሑ ኣብቲ ንሪኦ ዘለና ቪድዮታት ስለዚ ንህዝቢ ዲኻ ተገልግለ ኣለኻ ሕጂ ንህዝቢ ዲ ዘገልግል ዘሎ እዚ ንህዝቢ ምግልጋል ማለት ህዝቢ ንሱ ድዩ ባህጉ ነይሩ ኮይኑ ንሱ ዲ ጥሜቱ ንሱ ዲ ፅምኡ ዓለም ካሜራታት ሒዝካ ከክንድ ገለ ዝኾኑ ናይ ስቱድዮ ካሜራታት ሒዝካ ኣነ ብንእሽለይ ካሜራ ዝሰርሑ ዘለኹ ስራሕ ደ ይበልፀካን ዘሎ ዓብይ ሚድያታት ሒዙ መንግስቲ ደይኮነን እዩ ከክንድ ገለ ዝኾኑ ሚድያታት ኢንተርናሽናል ሚድያታት ሳተላይታት ሒዙ ደይኮነን እዩ ድምፂ ህዝቢ ዓፍየንሉ ዘሎ ጥሜት ናይ ህዝቢ ከይገዋሕ ኢሉ ሓቢኡሉ ዘሎ ኣነ ደ ሒዙ ኣነ እኮ ቀዲመ ተዛሪበሎም ነዞም ሰባት እዚኣቶም ክዛረቡ ሰሚዐ ካብ ቲክቶክ እዚ እቲ ሰብ ዘሎ ከቨርኩም ቅንጥ ጠቢልና ድሕረ ደጊም ቀሊዕና ማለት እዩ ባዶኹም ኢና ከነስተሓኩም በቃ ዕርቃንኩም ወፂኹም ክትሰጥሑ ድሕረ ደጊም እዚ ከምዚ ገይሩ ዘጨርብር ሰብ የለን ግዜ የብሉን ሎሚ ግዜ ሓሶት ኣይኮነን እሞ ከዓ መዓልቲ ልደት መፅኻ ትሕሱ እንታይ ኢና ንገብሮ ናብዩ እንደውም ኣነ ዝሓስብ ማለት ብንደት ኣይኮነን ዛረቦ ዘለኹ ብትክክል ልባዊ በስምዒተ እየ ዝገልፀልኩም ዘለኹ ሕወሓት ከም ውድብ ከይትወድቆ ንህዝቢ ትግራይ እንተኽኢለ ክድግፎም እየ ክወድቁ እንተኮይኖም ኣትየ እስካዕ መምራሕ ክወፅሕ ብግልፂ እየ ዝዛረብ ዘለኹ ምክንያቱ ንህዝቢ ትግራይ ይጠቅሚ ዝብል ርድኢት እስካዕ ዘለኒቱ ፕሮግራም ናይታ ውድብ ንህዝቢ እስካዕ ዝጠቐመ እዚኣ እያ ትሓይሽ ነቲ ህዝቢ ኢለ ህዝቢ እሚነ ነታ ውድብ እውን ድጋፍ ኣቲኻ ምድጋፍ እንተድልዩ እውን ኣትየ ክደግፈ የብለኩም ኣሎ ዋተርፎቢክ ዝበሃል ለሓቂ ሓደ ዝኾነ ጉዳይ ኣነማ ንህዝቢ ዝጠቅም ነገር እንተኮይኑ ማለት እዩ ህዝቢ ባይ ዲፎልት እንታይ ዝገብር መሲልካ ህዝቢ ዝጠቕሞ ወዲያው ባዕሉ ፌቨር ገይሩ ይፈልጥ እዩ ይመርፅ እዩ ምርጫ እዩ በቃ ናቹራል ሴሌክሽን ዝበሃል ኣሎ ኣይተማሃርካኒ ኢኻ ኮይንካ እኮ ሕጂ ዲሞግራፊ የተማሃረ ትብል ዲሞግራፊ ተሓቲትና ከናብ ባዮሎጂ ክትብል ትኽእል ኢኻ ስነ ኩሑ ክትብል ትኽእል ኢኻ በቃ ክትነጥር ትኽእል ኢኻ ድሓን ኣብቲ ጥቕ ዝበለ ናቹራል ሴሌክሽን ማለት እንታይ ማለት መሲልካ መመሪፁ ህዝቢ ሲ ዓይን ኣለዎ ዕውር ኣይኮነን ዕሙት እምበር ተዓሚቱ ንምንታይ ተዓሚቱ መሲልካ ፈሪሑ ዝተዓመተ ኮይኑ እምበር ዓይንስ ኣለዎ ኩሉ ይርኢ ኣፀቢቑ እዩ ዝፈሊ እሞ ኣብዚ ከባቢ እንታይ ክብለካ ደልየ ብዙሓት ሰባት ከምቲ ንስኻ ትብሎ ዘለኻ እንተንመርሕ ንሕና ዓድል እንተዝወሃበና የብሉ እንዲኦም እቲ ህዝቢ ክመርሕ እየ ዝብል ኣይኮነን ስኢኑ ክመርሕ እየ ኢሉ ምስ ሃወት መሪሕነት በአግባቡ ዝመርሕ እዩ ሲኢኑ መሬት እንዳሸርመመን እንዳቆርመመን ዘይግብኦ እናሃበን ዝግብኦ ሓደ ዝነብር ወርቂ ተነፂፎም ወርቀብ ዘለዎ ከባቢ ብኹንታላት ሸይጡ ህዝብታት ኣዕፅምቲ እናሃለዎም ኣዕፅምቲ ኣልዒሎም ጠለሎ እንዳበለ ሬሳ ምስ ነብሱ ዘርኢ ትንፋሱ ዘይወፅት ዘርኢ ከምዚ ዝበለ መጨበርበራይ ርዳእታ ናይ ሰብ ዝሰርቕ ዝርድኡ ሰባት ኣምፅ ተባሂሉ ሰበይቱ ሒዙ ዝመፅእ ተኣምር ኮይ እዚኦም እዮም ዘለዉ ሕጂ በዓል እዚኣቶም ኣኪብካ ኢኻ ንስኻ ሕጂ ከምዚኦም ዝበሉ ሰባት ኣኪብካ ክትመርሕ እሞ ንዓዲ ገሃነም ሒዝካ ኢኻ ትወርድሲ ኣነ እውን ክመርሕ እየ ትብል ንስኻ መሪሕካ እንታይ ተምፅእ ካባኻ ንላዕሊ ክንደይ ኣእምሮ ዘለዎም ነይሮም እንዲኦም ኣእምሮ ይኮነን ተሳኢኑ ህዝብና በሊሕ ሰብ ኣይኮነን ስኢኑ ኣፈጨለ ኣይኮነን ስኢኑ ዝሰኣነ እንታይ እዩ ሓቂ ኣብ ዘንጋ ሓቂ ጠጠው ዝበለ ንሓቂ ክዋድቐለ እያ ዝበለ ሰብ ግን የለን ንሪኦ ኣለና ዝኸውን ዘሎ what's happening is happening right now at this moment ይረአ ኣሎ ማለት ይፍለጥ ይኽብለካ ኢለ ኣይተሓሱ ህወሓት አይጠፋ እሺ አይጠፋ ትግራይ የሚቀጥለው ምርጫ አይካሄድም እሺ I'm telling you ጉር አይደለም ይሄ ቆርጣችሁ ሰዱና ለሌላ ጊዜ ይሄ እንደዚህ እያለ ነበር ከዚህ ይሄው አደረግን እኮ ብላችሁ ለሌላ ጊዜ ፋክት ቼክ እንድታረጉ ወሰዱት ይሄ ትግራይ ምርጫ አይካሄድም
ከዛ በኋላ እንተያያለን። ይሄን እውነት በቃ ምን ተማምነው ነው እያለ ያለው ደግሞ ፋርሲ ብላ ደግሞ ይተንት ነው። ጌታቸው ያውቃል ትግራይ ምርጫ እንደማይካሄድ አብይም ያውቃል። ሓደ ሓበሬታ ዝኸውን ሰባት ኣለው ምናልባት ከምኡ ይኸውን ዝኽእል ቅድሚ ሕጂ መረፃ ከነካይድና ዝብል እዩ ናብ ኩናት እቲና ሕጂ ድማ መረፃ ይነካይድን ዝብል ክኸውን ይኽእል ኣይፍለጥ እንት ጉዳያት ድሓር ሕጂ ኣብቲ ጉዳይ እዚ መረፃ ክካየድ ደይካየድ ምስሩ ንመርፆ ነው የነበረና እንተዘይካየድ ብስሩ እንተዘይካየድ ቆይ ዝሕሽ እንታይ ገበረስ ገንዘብ ዝወፅእ ተመሳሳሊ እኮ እዩ ዩኒቨርሳል ሳቨሬጅ ዝበፅሕ ሰብ ብምሉእ ክመርፅን መሰል ኣለዎ ይብለካ ፕሬዚዳንት ኮይኑ ክምረፅ ዘለዎ ልዕሊ 40 ዓመት እዩ ማይ ሰቲ ዘበለ ኸውን ኣለዎ ወዲ 80 ዓመት ፕሬዚዳንት ኮይኑ ንክምረፅ ኣነ ዝመርፀሉ ምክንያት ዋላ ሓንቲ የብለይ ኣየና ዕድሚኡ ክሰርሕ ኢለ ክመርፅ ኣነ ከብስሩ ዝጀምር ኣታወደይ ወየ እኮ ኮይንና ሲልካ ሞት ሕፂ ኮይንና ይብል ሕጂ ኣብዚ ካለ ሓደ ዓንጋር ከዓ መፅኡ እንታይ ይብል መሲልኩም ሲል ኣነ በቃ ስለ ይሓዝን እዩ ዘሎ ሎሚ ጫልቱ እዩ ዝበሃል ነይሩ ብርሃነ ገለ ካራክተር አሳሲኔሽን ምዃኑ እዩ አቤት ሰብና ክብል ታይ ሓረግ ዝኾነ ትውልድ ተፈጢሩ በቃ ንንዋዕድ ሓላሊ ክጠፍ ኢሉ በወለጋ ቀለም ዝፍለጥ ብርሃነ ጫልቱ ሸለሜ እዩ ዝበሃል ጫልቱ ሸለሜ ተባሂሉ ምስኣቶ ሸለሜ ዝበሃሉ ሃፍታም ናይ ወለጋ ኣርግን በቕልን ንሓለወ ዝዓበየ ጉድፊቻ ኮይኑ ምስኦም ዝዓበየ ኣብ ከባቢ 50 ሻርሻ ክፍሊ ግን ኣዲኡ ወደይ ኣይህብን ኢለን ተማጉተን ክንደይ ተኸራኺሮም ከም ዝመለሶ ይፍለጥ ስለዚ ብወለጋ ጫልቱ ሸለሜ እዩ ዝበሃል ንሰማዕቱን ክትፈልጥዎ ምንታን ማለት እዩ ድሓር ኣብዚ ኣብ ትግራይ ግን ከምቲ ትፈልጥዎ ብርሃነ ገብረ ገርግስ ብዝብል ወይ ከዓ ልፍዓተይ ብዝብል እዩ ዝፍለጥ ስለዚ ንወለጋ ናይ ቀደም ሓዙስን ሓዝውን ኣብዚ ዘለኹም ሓደ ሰባት ብርሃነ ገብረ ገርግስ ክንብል ከለና ጫልቱ ሸለሜ ማለትና ከም ዝኾነ ክትፈልጥዎ ኣለኩም ሓያላት ዝበሃሉ ቲንክ ታንከርስ ዝበሃሉ ናይ ዓድና እዚኦም እዮም ቲንክ ታንከርስ ዝበሃሉ እዞም ቲክ ሄድድ ዝኾኑ ትውልድ እዚኣቶም እዮም ከምኡ ዝበሃሉ ዘሎ ብጣዕሚ ኣዝዮም ሓሰብቲ ለይትን ቀትርን ዘንብቡ ዘለዉ ብንባብ ዓርሶም ዝሃንፁ ዘለዉ ደድሕሪ ቴክኖሎጂ ብምጉያይ ሓዱሽ ዓመተ ኣሚቶም ግምት ኣንቢሮም ኣብ ቅድሚት ክኸውን ዝግባእ ተንብዮም እሲ ያኢ ማለት ያኢ ቴክኖሎጂ ኤክስፔክት ገይሮም ክመፅእ ዝኽእል ለውጥታት በሙሉ ኒው ኢንቫይሮንመንት ተረዲኦም ነፅኒዖም ነሲ ነቲ ኢመርጂንግ ዝኾነ ኢንቫይሮንመንት ኒውሊ ኣዳፕቲቭ ዝኾነ ሲስተም ሃኒፆም ክመርሑና እዮም ተባሂሎም ካብ ዝተቐመጡ ሰባት እንሆ ሓደ መን እዮም ምክንያት የብልናን ክካልእ ሰብ እዚ ከታ ይብል ማለት እዩ ብርሃነ ገብረ ገርግስ ክንብል ከለና ጫልቱ ሸለሜ ማለት እዩ ኢልና ሰዋት ከምዚ ኢሎም እዮም ዕብዮም ብጉዲፈቻ ዝዓበዩ ከምዚ ገይሩ ዝዓበዩ ኣነማ ኣብቲ ውልቀ ሰብ ትገብርዎ ዝኾነ ናይ ውልቀ ሰብ ድጋፍ ናይ ውልቀ ሰብ ድኻም ምንም ለውጥ የብሉ ኮንትሪቢሽን የብሉ ኣነ ዓደ ሰይረብሕ ጫልቱ ሸለሜ ይኹን ለቺሳ ሸለሜ ይኹን what is the point ኣነ በቃ ሰይለም ሎሚ በቃ ይግረም ኣታ ሓደ ጊዜ እኮ እቲ ማይክሮፎን እሲ ነቶም ዘይፈልጡ ከመይ ገይሩ ይዕድል ተዋሂቦም ገሌለ ይግምት ኣለኹ ማለት ኣኑን ካብኦም ደኒ ኮታ ይሓዝን ኣለኹ ማለት ካብ ከምኦም ሓደ እኮ እየ ዝኒኹ ኣነ እውን ማለት በቃ ዘይግባእኒ እኮ ተዋሂቡ ኔት ማይክሮፎን ከምኡ በቃ እንታይ ዳ ክንገብር ወድነይ ቀፀልና ወዲ ኣይተ ሸለሜ ዝበሃሉ ኣብ ወለጋ ብርክት ዝበላ ኣድጊ በቕሊ ዝነበርኦም ናይ ቡና ሕርሻ እውን ዝነበሮም ኣብኡ ዒባ እናፀረገ ዝዓበየ በዓል ሃፍቲ እኮ እዩ እኒሄ ማለት እኮ እዩ ጫልቱ ሓወይ በቃ ድሕሪ ሕጂ ከይትገድፈኒ ኢኻ በቃ በዓል ሃፍትን ነዚ ኣታወዲ ዒባ እንዳፀረገ ዝዓበየ ዒባ ገለ ፀርግ ዝነበረ ርእይዎ ቱጃር ዝኾነ ተሓሳስባ እዩ ዘለዎ ሓደ ሰብ ገና እዩ ካብቲ ናይ ቀደም ዝነበረ ናይ ብርዥዋ ስርዓትን ባዕሉ ዘይወፅእ ማይንድ ሴት እዩ ዘሎ ዒባ ምፅራግ ነውሪ ኢሉ ዝቆፅር ትውልድ እዩ ብዛዕባ ምርባሕ ከፍቲ ኣግሮ ኢንዳስትሪ ብከምዚ ዓይነት ማለት እዩ ኣግሮ ፕሮሰሲንግ ኢንዳስትሪ ተተኺሉ ቅድም ቀዳድም ሕርሻ መፅኡ ድሕሪኡ ናብ ኣግሮ ፕሮሰሲንግ ኣትዩ ንእሽተይ ቫልዩ ተወሲኹ ዳሕራይ ካብቶም ናይ ኣግሪካልቸር ውፅኢታት ከዓ ከምኡ ምግቢ ተረኺቡ ካልኦት ቅመማታት ወፂኦም ኢንዱስትሪ ኬሚካል ኬሚስትስ በቃ ምሂዞም ለውጥ ኣምፂኦም ገለ ኢሉ ክሓስብ ኣይክእልን
መጀመርያ ዒባ ምፅራግ ነውሪ እዩ ነዚ ሰብ እዚ ዒባ ምፅራግ ነውሪ እዩ ዒባ እንዳፀረገ ዝዓበየ ሰብ ምሁር ክኸውን ኣይክእልን ብመን እዩ ብርእሲ ወዲ ቢቶም ዒባ ፀረግ ዝዓበየ ሰብ ምሁር ክኸውን ኣይክእልን ኣብ ደንበ ዝዓበየ ሰብ ምሁር ክኸውን ኣይክእል ወዲ ቢቶም እንታይ እንዳፀረገ ከም ዝዓበየ ኣይዶን ኣይፈልጥ ዒባ እንትፀረግ ነርካ ሽዑ ምናልባት በረከት ናይተን ከፍቲ ሓዲርካ ርእስኻ ክስተኻኸል ይነብር እዩ ሕጂ ግን ዒባ ይፀረካ ገለ ይፀረካ መርገምን በረከትን ተሓዋዊሱ እዩ ከምዚ ገይሩ ኣብ መርገምያ ወላዲን ተዘይቀተለ ይዕነይኒ ዝበሃል ወይ ዒባ ይፀርግን ኢልካዮም ሽዑ ምስ ሃውተትካ ዝረገሙካ መርገም እዩ ከምዚ ዝዛረበካ ዘሎ እምበር ንሕና ሕጂ ተስፋ ከምዚ የብልና እዩ ማለተይ ግልፂ ኮይኑ ዝረአየኒ ዘሎ ግልፂ እዩ ማለተይ ነንእሽቲ ለይሲ ወይ ኣንታ ምሁራት ይህሉ እዮም ዝኾኑ ተኣኪቦም ክዛረቡ ከሎ ስጥያት ይመስለኩም ይኸውን ማለተይ ከምዚ ኣብዚ ሰዓት እዚ ንኩሉ ነገር እንዳረኣየት መንእሰይ ድታለላ ኣሎ ኢለ ኣይኣምነኒ ኣነ ከም ዓወት ማለት እዩ ሕጂ ወላ በዓል ውፉ ይኹኑ በዓል ኪሮስ ይኹኑ ገለሲ ማለት ናበይ ኢኻ ናብ ባይታ ትጎይ እንታይ ኣለፍቲ ባይታ ኣብዚ ደሎ መንእሰይ ተፋጢጡ እንዳኸደ ከሎ ንሕና ናይ ዕለት ክንዚ ኢና ንሕና ናይ ዕለት ክንዚ ኢና ንስኻ ወዲ ከምዚ ኣውራጅ ኢኻ ንስኻ ወዲ ከምዚ ኣውራጅ ኢኻ እንዳተባሃለ እንዳኸደ ከሎሲ እንታይ ናብ ባይታ ደጉ ይደሉ ብጥኢት ክኮሳተር መንእሰይ ብጥኢት ክጣፋእ እግዚአብሔር የተመሰገነ ይሁን ጸሎት ነው ማድረሰው ሻዕቢያ በቡሬ በኩል ጦርነት ጀመረ ወፉ አሁን አንተ እኮ በቃ አታውቅም ተንበርክኬ እግዚአብሔርን ማመሰግነው እግዚአብሔር ሆይ ተመሰገንኩን ሻዕቢያ بجنبار بورين دحر وق خفيتون እግዚአብሔር يمسجنو يمسجنك ኩናት ዘምጻ ኃይለስ يمسجنك ይብል እወ ሓው ሞይቱ ይፈልጥን እዚ ትሪእዎ ዘለኹም እሽለይ በጊዕ ዱዕልዩ ባባውሩ ሓወይ ሞቶ ሓፍቴ ሞቶቶ ምንም ኮይነ ይፈልጥን ምንም ኮይነ ይፈልጥን ጎይ ሃዲሞ ይፈልጥን ሓንቲ መዓልት ወፂዋ ይፈልጥን ተመስገን የዝብል ይብሎ ታይሞይ ኣነኮ ዝመፀ መርገሙውን ነትኸም ዝኸም ዝበለ ይኮነን ዝወስዶ ንኻሊእ ንኻልኦት ሰባት ነቶም ቁንዓት ዝወስዱ ንዕኦም ከይልከም እስኪ ሱቕ ንበል በቃ ንግደፎት ዘረባታት እምበር እዚ ስጉዲና ርኢና ክቡራት ወፍተዋት ከመየሎ ድሮ ልደት ወዕረፍት ከም ዝቕነኹም ንፈልጥ ኢና ብወፃእ ዘለኹም ውሽጢ ዓዲ ዘለኹም ወዘተ ኩላና ማለት እዩ ኩልኹም ኣብ መላእ ዓለም ኮይንኩም ነዚ ፕሮግራም ትከታተልዎ ዘለኹም ሰማዕቲ ሽደን ተኸታተልቲ ሽደን ሪአክትስ ዋን ክብረት ይሃበለይ ይቐንየለይ ልባዊ ምስጋናይ ኩሉ ግዜ ብጻሕኹም ክብለኩም ይደሊ ብጣዕሚ ይቐንየልና ዝብሉ ሰባት ኣለው ይቐንየልና ይብልኹም ኣለው እዮም ከሪእኩም እቲ ቪድዮ ናይ ብምልኦም ድምር እንዳበልኩ ማለት እዩ ይቐንየልና ዝበሃል መልእኽቲ እውን ከምፃልኩም ብተመሳሳሊ ደስ ስለ ዝብለኒ ዘሎ ምስ እንጀራኹም የንብርኩም ሰናይ ናይ ስራሕ ግዜ ይኹነልኩም በረከት ሽሻይ ብምልኡ ዘበለ ይሃብኩም ርሑስ በዓል ልደት ገብረልኩም ዝምነ ቻው ዳሕና ቀኒዩታ ኩላይት ጉድ ላይት ዳሕና ሕድርታ ሓዋተይ ማለት እዩ